Michelin Entertainment. دراسي رؤسهم تسازي الرخاء خالد محمد كرمان معرف حدا علت 3 قنبوت كل تشحن 13 عمت مهرد ساعات شموتن فرقان قدم قطري نيرو دجن قدن سنبت نبهو أبقزي عرفتو نفسو بزحل ماي سلزحتسب أنجيهو تنسيو تحتسيبو دحر مودا بتزن برزحلي قري تسمعيو حو أتمرتي قركو توديه مارتا باعلخا ما يوعيد قرب الكي والكخان حجلو يحيوالو دحن حجو عيد قاعد سرحي خموك بمبال كع إلى سحقت دجن في الشيخ بمبال يتبوي زرو مارتا إلو رؤسو بدشكو مانون ندرزي أبسالو كيدو كوف بلاي مارتا توازيا قرص تسرح كشنا أتود دجن زحانات تطلان زحفلان غزي سنبت معلت تراي سلز نبرت غزيو خاب خنتو خطف سلز زيدلي سابتي قرص زدالو ابتا حنت خفلي غزقوم ابناي ماكل طاولا ورقتو زرغيحو بسمعيت كتصححف جمره مارتا قعتا سريحه وديا مقربي قعات عميق شحانيا داليا مقرب ما أدت أولا مزقا أقميتا قربتو دجن ورقا قطو عتصيفو أبز تقرب ما أدي مس بعلت بيتون دقون كوينو كبيبوم قرصو بدحرز دجن قرصو قريسو دحر مودا زجمرها صحف قصله مارتا دما سرح غزا قصلت قلعو دغوتيوم صوتهم قصلو دجن بيروح يزو تمسيتو وابز تحفلو زنبرا اوان هندبت كاب سمعيت صحفو تبرابيرو ادما عركو بمذكار ساعات كي حالفو صحفو اقواريصو ام مندق نزنبرت ساعات تأميتو 10:30 قدم قطري تملكت نبرت دجن نتا ساعات ريو ساعات حصاصيبو كتان زغياير غزي خياخلو قلطيفو ورقا قطو عصيفو نتا زيت ترفو عدم عمد قلعا عركون مقادلتون تيدروس أبتصنبل كساتف نبعلت بيتو مارتا حبرها مارتا بوغنا زربا بعل بيتا سميعا انتي عينت كدان كم زتصبقلون كم زخفقلون بعلا ريات قربلو سلز نبرد معصو أرماديو بمخفات كدانا وصيا دحر مهابا نتي وشطاو صباقي يخون دغاو صباقيو ازيا باكدادونون ملكعون دقنسيو تمسيطن هنن زبلالو مخانن اصبيقا تفلط بمبارا بالشخيلا بتنصبقات عينتا تخيلا بمطمات حضر دجناتي انا صبابيق انكو حيل الناس ددكو اددا غرازوت كيتخون فرح بمبال حوس چقان غيرا تزاربطو دجن بتنصبقات اسنانو في الشخيلو كسنناتي مغرت بمبال لاب معقورتا سعيمو كاوشت غزا وصيو ابشكلتا تسقلي مارتا معصو حيزا ايدا زرغحنا وزاوزت افانيا نوشت غزا اتيا ايو غزا قصلت دجن ابشحن 972 عمته مرت اب كبابي مندفرا اب تركب نشتي عادي بمحرسن مغواسن كاب زنابرو ماكلاي هابت زنورم سدرابيت حرستوتيو توليدو ادميو نتمرت مسبصحه كاب قداماي كفلي كسع شادشا كفلي اب تخبابا عدي اب تركب مباطا بيت تمرت تمهري بدحرزي
ኣብቲ ዝቕመጠሉ ከባቢ ካብ 7ይ ክፍሊ ንላዕሊ መምሃር ቤት ትምህርቲ ስለ ዘይነበረ ኣብ ከተማ መንደፍራ ናብ ዝርከብ ካልኣይ ደረጃ ቤት ትምህርቲ ሳን ጆርጆ ተመሓላሊፉ ካብ 7ይ ክሳብ 11 ክፍሊ ካብቲ ዝቕመጠሉ ዓዲ ኣስታት 25 ኪሎ ሜትር ርሒቑ ነበረ። ደጀን ግን ፈታዊ ትምህርቲ ብምንባሩ ካብቲ ርሑቕ ዓዲ ኣብ ሞጓስን ማሕረስን ሃልኽልኽ ክብል ኣርፊዱ ደኺመ ጸሚኤ ኸይበለ ተኽዳኑ እኳ ኸይቀየረ ሰዓት ትምህርቱ ኸይሓልፎን ከይኣኽሎን ብእግሩ ብዘብዘብ እናተመላለሰ ትምህርቱ ይመሃር ነበረ። ደጀን ኣብቲ እዋን እቲ ስሩዕ ትምህርቱ ብጽቡቕ ይከታተልን ይመሃርን እኳ እንተነበረ እቲ ሽዑ ዝነበረ መግዛእቲ ደስ ስለ ዘይበሎ ኤርትራ ካብ ገዛእቲ ሓራ ንምውፃእ ኣብ 1989 ዓመተ ምህረት በቲ ዝነበረ ውዕውዕ ሃገራዊ ስምዒት ትምህርቱ ኣብ 11 ክፍሊ ኣቋሪጹ ንኽጋደል ናብ ሜዳ ንሳሕል ወረደ። ሰውራ ኤርትራ ክስታና ይኹን ኣስላማይ ብማዕረ ንሓንቲ ኤርትራ ናፃ ንምውፃእ ስለ ዝነበረ ደጀን ድማ ሓደ ካብኦም ብምንባሩ ምስቶም ካብ ኩለን ከባቢታት ብሄራት ኤርትራ ይኹኑ ካብ ወፃኢ ሃገር ዝተኣኻኸቡ መንእስያት ኣወዳትን ኣዋልድን ብምዃን ካብ ናቕፋ ሰሜናዊ ምዕራብ ኣስታት 20 ኪሎ ሜትር እትርከብ መደበር ታዕሊም ቀጣን ኣትዩ ን3 ኣዋርሕ ግቡእ ወተሃደራዊ ታዕሊምን ፖለቲካዊ ትምህርትን ድሕሪ ምውሳድ ኣብ ክፍልታት ተዋግኣ ሓይሊ ኣሃዱ ክፍለ ሰራዊት 7 ተመዲቡ ንናጽነት ዓቕሙ ኸበርክት ዝጸንሐ ተጋዳላይ እዩ። ተጋዳላይ ደጀን ኣብ ኩሉ መዳይ እጃሙ ኸበርክት ድሕሪ ምጽንሑ ድማ ኣብ 2 ዓመቱ ናጽነት ኤርትራ ስለ ዝተበሰረ ከምቲ ኩሉ ተጋዳላይ ስድራ ቤቱ ክርኢን ናብ ቆቱ ኸውፅን ፍቓድ ዝተዋህቦ ንዕኡ እውን ፍቓድ ዕረፍቲ ተዋሂቦ ናብታ ዝተወልደላን ዝዓብየላን ዓዱ ኸይዱ ንዝተዋህቦ ዕረፍቲ ምስ ስድራ ቤቱ ካብ ገዛ ኸይወፀ ዕጉስ ኮይኑ የሕልፎ ነበረ። ብድሕሪ እዚ ደጀን ዝተዋህቦ ዕረፍቲ ወዲኡ ናብ ቦትኡ ተመልሰ። ናብቲ እዋን እቲ ኤርትራ ሰላምን ርግኣትን ዓሲልዋ ሓረስታይ ናብ ማሕረሱ ነጋዳይ ናብ ንግዱ ተመሃራይ ናብ ትምህርቱ ዝመላለሰሉ ግዜ እዩ ነይሩ። ምዚ ጎኒ ጎኒ ድማ ኣብ ምልእቲ ኤርትራ ሰላም ሰፊኑ ብምንባሩ ናይ ሰራዊት ሓድሽ ኣወዳድባን ኣቃውማ ኮራትን ክግበር ስለ ዝነበሮ ተገይሩ። ደጀን ካብ ክፍለ ሰራዊት 7 ተቐይሩ ኣብ ኮር 271 ኮይኑ ኣብ ተሃድሶ ክፍለ ሰራዊት 85 ከም መርማሪ ተመዲቡ ብትግሃትን ብተወፋይነትን ስርሑ ቀጸለ። ድሕሪ 2 ዓመት ኣብ 1993 ዓመተ ምህረት ፖሊስ ኤርትራ ይቐውም ስለ ዝነበረ ካብቶም ኣፋፍኖት ቀለም ዝነበሮም ተጋደልቲ ሓደ ብምንባሩ ሕግን ስነ ስርዓትን ከንግሱ ይኽእል እዮም ዝተባህሉ ካብ ሓይልታት ዝተዋፅኡ ተጋደልቲ ብሓባር ኣብ ማእከል መሰልጠኒ ፖሊስ ኤርትራ ሰንበል ብምእታው ን3 ኣዋርሕ ዝኣክል ፖሊሳዊ ትምህርቲ ድሕሪ ምምሃርን ምስልጣንን ኣብ ፖሊስ ኣውራጃ ሳሕል መደበር ፖሊስ ናቕፋ ከም መርማር ገበን ተመዲቡ ክሳዕ 1998 ዓመተ ምህረት ኣብ ውዕዩን ዝሑልን ምርመራታት ክሰርሕ ድሕሪ ምጽናሕ ኩናት ኤርትራን ኢትዮጵያን ክፍጠር ተሓሲቡ ዘይፈልጥ ዝነበረ ብገለ ንህዝቢ ዘይሓስቡ መራሕቲ ወያነ መሬት ኤርትራ ክወሩ ኩናት ኣብ ዝኣወጅሉ እዋን ልውላውነት ንምኽባርን ንምውሓስን ሎሚ ዘይከተተ ብደው ከም ዝሞተ ዝጭርዑ ኸቲቱ ኣብታ ዝነበረ ኣሃዱ ኮር 271 ተመዲቡ ኣብ ዝተፈላለየ ግንባራት ባድመ፣ ዓዲ ሃኪን፣ እግሪ መኸል፣ ዓዲ በጊዖን ካልእን ከም መርሒ ጋንታ ኮይኑ ኣብ ዝሑልን ውዕይን ውግኣት ተሳቲፉ ብጅግንነት ተዋጊኡን ኣዋጊኡን እዩ። ኣብ 2000 ዓመተ ምህረት ድሕሪ ስምምዕ ኣልጀርስ ኩናት ደው ምስ በለ ኣብ 2001 ዓመተ ምህረት ካብ ሓይልታት ናብ ዝነበሩ ኣሃዱ ፖሊስ ተመሊሱ በቲ ዝፈትዎ ሞያ ምርመራ ስርሑ ቀጸለ። እቲ መልክዑ ኸደራይ ኣዒንቱ ከም መስትያት ዘንጸባርቕ ጽቡቕ ቁመና ዝውንን ደጀን ቁጽሪ ዘይብለን ኣዋልድ መንእስያት ብኣቃውምኡ ፍሽኽትኡ ብሕልሚ ይኹን ብጋህዲ ዘፍቅርኦ ዝሃድንኦ ሕጉስ ህይወት ዝመርሕ ምጩ መንእሰይ እዩ። መርማሪ ደጀን ዝተጠቕሰ ጥራይ ዘይኮነ ኣብ ስርሑ ይኹን ካልእ ተግባሩ ብሉጽ፣ ትጉህ፣ ጠባዩ ጥዑም፣ ሕጉስ፣ ዕጉስ፣ ኣተሓሳስብኡ ምዕቡል፣ ስራሕ ዝፈቱ፣ ሓርኮትኮት ባህሊ፣ መስተውዓሊ፣ ሕልናዊ ዝኾነ ኣረኣእያ ዘለዎ፣ ክፈልጥ ባህሊ፣ መጽሓፍ ምንባብ ብዝፈቱ ብሱል መርማርን ደራስን እዩ። በዚ ጎኒ ጎኒ ድማ
ሓደ ዓቕሚ ኣዳም ዝበፅሐ ሰብ ሓዳር ናብራ ከምስርት ግድን ስለ ዝነበሮ ንዕድመ ምርዓውን ኣኺሉ ብምንባሩ ከምኡውን ዘረባ ናይ ስድራ ተመርዖ ዝብላ መዝሙሪ ዝየማሉ ስለ ዝነበራ ናይ ወለዲ ዘረባ ብምስማዕ ምስታ ንዓመታት ምስኡ ብፍቕሪ ዝተጓዓዘት ዝፈትዋን ዘፍቅራን ብመልክዓን ጽባቂኣን ደቂ ተባዕትዮ ሃነን ዝብሉላ ስየ ዝመስል ቁመናን ሸጥ ዝበለ መዓንጣን እትውንን ማርታ ኣብ 2002 ዓመተ ምህረት ቃል ኪዳን ኣሲሮም ሙቕ ሓዳር መስሪቶም ክነብሩ ጀመሩ። ደጀን ካብ ማርታ ሮዳስን ነቢን ዝተባሃሉ ክልተ ምጭዋት ቆልዑ ወሊዶም ኣብ ማዓስከር ካምቦ ፖሊስ ብኣባ ሞቻል ዝፍለጥ ብግምት ኣስታት 250 ስድራ ቤት ዘለዋ ንእሽቶ ከተማ ክነብሩ ጀመሩ። እቲ ቦታ ብሰሜን ቤት ትምህርቲ እድሪስ ዓዋተ፣ ብሰሜናዊ ምብራቕ ቤተ ክርስቲያን ካቶሊክ፣ ብምዕራብ ስታዲየም ኣስመራ፣ ብደቡብ ዩኒቨርሲቲ ኣስመራ፣ ብምብራቕ መንበር ገዛውቲ እምባጋልያኖ ዝተደኮነት ማዓስከርያ። ኣብ ጽብብ ዝበለት ክፍሊ ሓንቲ ክሽነ፣ ሓንቲ መደቀሲ ክፍሊ ብመጋረጃ ዝተኸፍለት፣ ሓንቲ ዓራትን ኣርማድዮን፣ ብየማናይ ወገን ከረዴንሳ፣ ብጸጋማይ ወገን ኣብ ማእከል ሳሎን ማእከላይ ሶፋ ዝነበራ ምጭውቲ ክፍሊ ምስታ ኣዝዩ ዘፍቅራን ዝኽብራን ምቕልልቲ በዓልቲ ቤቱ ካብ ጠባያ መልክዓ ደስ ትብል ጓል ሄዋን ብሓጎስን ስኒትን ሙቕ ፍቕርን ሕጉስ ህይወትን ዝነብሩ ደስ ዘብሉ ሰብ ሓዳር ነበሩ። እዚ ክኸውን ዝኸኣለ ቀንዲ ምኽንያት ድማ ክልቲኦም መጻምዲ ማዕረ ፍቕሪ ማዕረ ኣተሓሳስባ ክህልዎም ግዴታ እኳ እንተኾነ ኣብ ገለ ሰባት ዝጎድሎም ናይ ፍቕሪ ሓዳር እንተሃለዎም ኣብዞም ክልተ ሰብ ሓዳር ግና ዝያዳ ካብ ሰባት ኣንጸባራቒ ሙቕ ፍቕሪ ዝነበሮም እዮም። ናይዞም ክልተ ፍቑራት ውፅኢት ፍቕሮም ዝተወልዱ ምጭዋት ጓልን ወድን እቲ ሓንቲ ጓል 10 ዓመት ክትከውን እንከላ እቲ ሓደ ወዲ 7 ዓመት ኮይኖም ኣቦኦምን ኣዲኦምን ዝፈቱ ጥዑማት ጠባይ ተቐፂዖም ዝዓበዩ ኣብ መዳይ ትምህርቶም ንፉዓት ዝኾኑ ፍትዋት ቆልዑ ነበሩ። እዛ ስድራ ናይዚ ቅድም ኢሉ ዝተጠቕሰ ሕጉስ ናብራ ቅሳነት ምስ ዝኸውን እዩ ጽቡቕ ብፈጣሪ ዝተቐብአ ጽኑዕ ቃል ኪዳን ዝኸውን ስለ ዝኾነ ኸዓ ደጀን ናይዚ ውህሉል ኣተሓሳስባ ማሕበራዊ ህይወት ከይጸቐጦ ስራሓት መርመራ ከይዓንቀጾ ክልቲኡ ኣጣሚሩ ብማዕረ ብምሓዝ ኩሉ ዕውድ ኮይኑ ክወፅእ ንውሽጢ ዛንትኡ ብምውህላል ብህያብ ፈጣሪ ዝተዋህቦ ጥበብ ኩሉ መሰናኽላት ሰጊሩ ቃላት ኣኻኺቡ ድርሰት ክደርስ ይጽሕፍን ይመራመርን ነበረ። ደጀን ምስቲ ዝሰርሖ ስራሓት ምርመራ ግዜ ዘይህብ ኣድካሚ ስራሕ ብምንባሩ ከምኡውን ምስ ዘጋጥሞ ማሕበራዊ ህይወት ገጢሙ ጎኒ ጎኒ ናይቲ ሞያ ስነ ጥበብ ፍቕሪ ስለ ዝነበሮ ደኺመ ከይበለ ሞይኡ ብምዕባይ ንህዝቡን ሕብረተሰቡን ኣብ ምምሃር ዓብዪ ግደ ክጻወት ሓደ ካብ ሕልምታቱ ስለ ዝነበረ ኩሉ ማዕረ ብምርኣይ ነዚ ዓውዲ ስነ ጥበብ እናተይሉ ሒዙ ነቲ ናይ ቀትሪ መዓልታትን ሰዓትን ኣብ ቤት ጽሕፈትን ደገን ዘጋጥም ከበድትን ቀለልትን ገበናት ኣብ ምጽራይ ጉዳያት ይሕልፎ ነበረ። እቲ ኩቱር ፍቕሪ ድርሰት ዝነበሮ ደጀን ዝያዳ እኳ ናይ ስነ ጥበብ ሞያ ኣብ እምርኡ ሰሪጹ ኣብ ዕለታዊ ናብኡ ይኹን ስርሑ ይመላለሶ ዳ እምበር ናይ መሓዝን ምዝካርን ክእለት ልዑል ስለ ዝነበሮ ኣብ መዓልታዊ ዘጋጥሞ ኣገደስቲ ፍጻሜታትን ናይ ሓሳብ ምዕባሊታትን ዝሓናጥጦን ኣብ ሓንጎሉ ዘጠራቕሙ ቃላት ኣኻኺቡ ኣብታ ግዜ ዝረኽበላ ከውታ ለይቲ ሰበይቱን ደቁን ኣብ ዝድቅስሉ እዋን ከምኡውን ኣብታ ዘዕረፈላ ሓንቲ ሰንበት መዓልቲ ጥራይ ብምንባርን ነዘን ዝተጠቕሳ ግዜያት ኣጣዓዒሙ ኣብታ ጸባብ ክፍሊ ገዙ ኮይኑ ኣብታ ዘዳለዋ መዝገብ ዕለተ ጽሑፍ ዝኾነት ኣብ ግዚኡን ሰዓቱን ከስፍሮ እኳ እንተነበሮ ብሰንኪ ብዙሕ ጉዳያት ኣብ ምጽራይን ኣብ ምምርማርን ግዜ ዘይህብ ምርመራ ብምንባሩ ኣብታ ዝረኽበላ ግዜ ዕረፍቱ መደብ ሒዙ ፒሩኡን ወረቐቱን ኣዋዲዱ ይጽሕፍን የንብብን ነበረ። ማርታ ማዕጾ ሒዛ ኢዳ ዘርጊሓን እናወዛወዘት ኣፋንያ ንውሽጢ ገዛ ኣትያ እዮ ገዛ ቐጸለት። ደጀን ማሕበራዊ ህይወት ሕብረተሰብ መርዓ፣ ጥምቀት፣ ሓዘን፣ ሃይማኖታዊ በዓላት ኣብ ምብጻሕን ምስታፍን ግዴታዊ ባህሉ ስለ ዝነበረ ኣብ ብሽክለታት ተወጢሑ ነቐለ። ሰዓታት ቅድሚ ቀትሪ ብምንባሩ ዝባኑ ነታ ምርር ዝበለት ፀሓይ ሂቡ መንገዱ ብምቕጻል
ቀልጢፉ እንዳፍራስ ቁሸት ክበጽሕ ብምሕሳብ ብዩኒቨርሲቲ ኣስመራ ሓሊፉ ዓብይ ጎደና ወሪዱ ብሞንጎ ምውፋር ከተማ ኣውቶቡስ ኣስመራ ዝወስድ ጽርግያ ሓሊፉ ሃገራዊ ባንክ ደም ኤርትራ ሰጊሩ ንሆስፒታል ኦሮታ ኒየማን ገዲፉ ቤት ትምህርቲ ቀይሕ ባሕሪ ንጸጋም ገዲፉ ናብ ጸጸራት ዝወስድ ተርር ዓቐብ ብምድያብ ብምቓብር ሓርበኛታት ገይሩ ናብቲ ነዊሕ መገዲ ቁሸት ተጸምቢሩ ማእከል ጽርግያ እናጠመተ ነህሪ ወሲኹ ጉዕዝኡ ቀጸለ። ቴድሮስ ናይ 1989 ተጋዳላይ ኮይኑ መልክዕ ከደራይ ቁመት ማእከላይ ጸጉሩ ነዊሕ ኣቦ ክልተ ቆልዑን በዓል ሓዳርን ወዲ 40 ዓመት መንእሰይ እዩ። ኣብ 2002 ዓመተ ምህረት ድማ ብምኽንያት ሕማም ካብ ተዋጋኢ ሰራዊት ተፋንዩ ከምቲ ኩሉ ዝኸዶ ናብ ወጻኢ ኣሜሪካ ኸይዱ ኣብኡ ዝነብር ሰብ እዩ። ኣብቲ ብመሸለሚታት ዝወቀበ ደስ ዘብል ኣዳራሽ እንዳ ፍራስ ዝፍለጥ መዘናግዒ ቦታ ቴድሮስ ክዳን ሓበሻ ተኸዲኑ በዓልቲ ቤቱ ኤደን ጥልፊ ተኸዲና ዘዝመጽኦም ዕዱማት ኣጋይሽ ዓበይቲ ሰብኡት ዓበይቲ ንስቲ መንእስያት ኣወዳት ኣዋልድ ቆልዑ መምስ ወለዶም ካብ ዝተፈላለየ ቦታታት ዘዝመጽኦም እናተቐበሉ ኮፍ ኮፍ ይብልዎም ነበሩ። ዕዱማት ዓበይቲ ይኹኑ ንኣሽቱ ዝተዳለወ ምግቢ ሒዞም ኣብቲ ዝተዳለወሎም ኮፍ መበሊ ኮፍ ኢሎም እናተመገቡ ነንሓድሕዶም ይዕልሉ ይጻወቱ ነበሩ። የማን ጸጋም ኣንፈት ምዕራብ ኣንፈት ምብራቕ ዝነበረ ክልተ ገፋሕቲ ጽርግያ ዝተፈላለያ ዓበይቲ ንኣሽቱ መካይን ብፍጥነት ይጓዓዛ ነበራ። ደጀን ኣብዚ ህውኽ ጉዕዞ ኣብ መንጎ ስፔስን እንዳ ጀርመንን ዝርከብ ማእከል ጽርግያ ኣብ ዝበጽሐሉ እዋን ሃንደበት ሳልሰይቲ እግሩ ዝኾነት ብሽክለትኡ ጎማ ነፊሳ ስለ ዝተበላሸወቶ ኣብቲ ከባቢ የማን ጸጋም ጠሚቱ ዝተኸፍተ መዕረይ ብሽክለታ ብዘይምንባሩ ተሸጊሩ ኣብ ኢዱ ዝነበረት ሰዓት ርእይ ኣቢሉ ኦፍ ዕድመ ሰዓት ከኣኺሉ ግድን ክበጽሕ ኣለኒ ብምባል ብሽክለትኡ እናደፍአ ጉዕዝኡ ቀጺሉ ነንዝሓለፉ ሰብ መካይን ብጸጋማይ ኢዱ ማኒብሮ ሒዙ ብየማናይ ኢዱ ናይ ተማልኡኒ ምልክት ወስታ ይገብር ነበረ። እቶም ዝሓልፉ ዝነበሩ ሰብ መካይን ጠጠሚቶሞ ብናሃሪ ይጓዓዙ ነበሩ። ሓደ ጭሓም ሰብኣይ ሽበት ዘር ዘበሉ በዓል ዓረብያ ፈረስ ሱ እናበሉ ኣንፈት ምዕራብ መገዲ ቁሸት ይጓዓዙ ነበሩ። ደጀን ኢዱ ይጣቢሉ ነቶም ብናሃሪ ዝጓዓዙ ዝነበሩ በዓል ዓረብያ ፈረስ ደው ከብልሉ ብትሕትና ሓተቶም። እቶም በዓል ዓረብያ ፈረስ ብተፈጥሮኦም ሰብ ክሕገዛሎ ባህላይ በዓል ጽቡቕ ስነ ምግባር ስለ ዝነበሩ ደጀን ተጨኒቑ ብሽክለታ ክደፍእ ምስ ረኣይዎ እዛ ብሽክለታ ዶኣ ተባላሸቱ ኮይና ደፊእዋ ዝኸይድ ዘሎ ኢሎም ብልቦም ይሓስቡ ነበሩ። ደጀን ብሽክለቱ እናደፍአ ደጊሙ ኢዱ ሰዲዱ ናይ ተማልኡኒ ምልክት ገበረ። እቶም በዓል ዓረብያ ፈረስ ሰብኣይ ፈረሶም ደው ብምባል ወሪዶም እንታይ ክሕግዘካ ዝወደይ በልዎ ገጹ እናጠመቱ ጸገሙ ክፈልጡ። ደጀን ብጸጋማይ ኢዱ ብሽክለታ ሒዙ ሓቦ እዛ ብሽክለታ ተባላሻትኒ ስለ ዘላ ዘይትተርፍ ውኽቲ ውራይ ስለ ዘላትኒ በጃኹም ክሳብ እንዳፍራስ እዛ ብሽክለታ ይትማልኡኒ ብምባል ሓተቶም። እቶም በዓል ዓረብያ ፈረስ ጽቡቕ ዝገበረ ናይ ኢዱ እያ ትጸንሖ ሰብ ይመኽሰብ ዝብል እምነት ስለ ዝነበሮም ሕራይ ስቕላ ዝወደይ በልዎ። ደጀን ጸገሙ ተቐንጢጥሉ ህውኽ ኢሉ ሕራይ ሓቦይ ብምባል ብሽክለትኡ ሓፍ ኣቢሉ ኣብ ልዕሊ ዓረብያ ሰቒሉ ማዕረቶም በዓል ዓረብያ ፈረስ ኮፍ ምስ በለ እናዕለሉ መገዶም ቀጸሉ። ድሕሪ ክንደይ ጎተት ኣብ ጥቓ እንዳፍራስ በፂሖም ዓረብያ ፈረስ ደው ከብሉ ይዳለዉ ነበሩ። ኣብቲ ግዜቲ ሓደ መራሒ ዓባይ መኪና ካብ ኣስመራ ናብ ቁሸት ብናህሪ ይጓዓዝ ኣብ ዝነበረሉ እዋን በዓል ዓረብያ ፈረስ ኣብ ማእከል መገዲ ዓፂኦም ምሕላፍ ከሊኦሞ ደው በሉ። እቲ ብናህሪ ዝጓዓዝ ዝነበረ መራሕ መኪና ምሕላፍ ስለ ዝኸልዎ ሃንደበት ፍሬኑ ሒዙ መኪንኡ ደው ኣቢሉ ሓሪቑ ብምውራድ ክበኣስ ተዋጠጠ። ደጀን ቀልጢፉ ኣብቲ ጽምብል ክሳተፍ ኣብ ቦታይ በፂሐ ኢሉ ብታሕጓስ ተሃዊኹ ብሽክለትኡ ካብታ ዓረብያ ፈረስ የውርድ ኣብ ዝነበረሉ እዋን
ሃንደበት ዘይሓስቦ ክልቲኦም መራሕቲ መኪናን በዓል ዓረብያን ኣብ ከቢድ ባእሲ ኣትዮም ተዓዘበ። እቶም መራሕ መኪናን በዓል ዓረብያን ደጀን ክሳዕ ብሽክለታ ዘጸግዓ ኣብ ምትሕሓዝ ወሰን በፂሖም ነበሩ። ደጀን በቲ ዝነበረ ኣጋጣሚ ሰንቢዱ ኣብ መንጎኦም ኣትዩ ክዓርቆም ፈተነ። ድሕሪ ብዙሕ ታዕታዕ ድማ ኣተዓሪቑ ፈላለዮም። መራሕ መኪና እናሓንሓነ መኪኑ ውልዒሉ መገዱ ቐጸለ። ደጀን ነቶም በዓል ዓረብያ ፈረስ ስለቲ ጽቡቕ ተግባሮም ተረፍ ሓጎሱ ገንዘብ ካብ ጅቡ ኣውፂኡ ሓቦይ ዝዓሰርተ ኣፋይ ተስተዋሕድዋ ንስዋ ትኾነኩም እያ ብምባል ሂብዎም ብሽክለቱ ኣውሪዱ ዘብዘብ እናበለ ኣብቲ ቐፅሪ መናፈሻ ብምእታው ብሽክለቱ ብምፍታሕ ዓፂዩ ናብቲ ወሰን ወሰኑ ብልሙዕ ኣግራብ ዝተኸበ ሓሊፎም ኮፍ ዝበሉ ቀያሕቲ ብጭቃ ዝተሰርሑ ዕምባባ ዝሓዙ ባዞታት ዝተፈላለዩ ሕብርታት ዘለዎም ኣፍራስ ዘለዎ መዘናግዒ ማእከል በፂሑ ዓይኑ ተኺሉ ነቲ ከባቢ ተመሲጡ የማን ፀጋም ይጥምቶ ነበረ። ቴድሮስ ምስ በዓልቲ ቤቱ ኤደን ኣብቲ መናፈሻ ዝኣክል መስተን መግብን ቀሪቦም ጻዕዳ ክዳን ተኸዲኖም ብፍሕሽው ገጽ ጋሻ ይቕበሉ ነበሩ። ሳሮን ምስ መኣዛ መሓዝኣ ኣብ ሓደ ፀግዒ ኮፍ ኢለን ኣብ ዲቕ ዝበለ ዕላል ኣቴን ስሓቕ ዝተሓወሶ ዕላል ይዕልላ ነበራ። እቲ ዝተጸባበቐ ቃና ግርማ ዝለበሰ ጥዑም ድምፂ ዝኡንን ደጀን ኣማይት ዝኾነ ኣዋልድ መንእስያት ዝበኽያሉ ህይወተን ክሕልፋ ድሕር ዘይብላሉ ክዝምራሉን ክደርፋሉን ዘይደኽማ ስሙ ካብ ኣፈን ዘይፈልየኦ ጽቡቕ ወዲ ምስቲ ምዕሩግ መልክዑን ጽፉፍ ኣከዳድንኡን ጽቡቕ ኣረጋግጹኡን ንቕድሚት እናጠመተ ኣብቲ ዕዱማት ዝነበርዎ ቦታ ኣተወ። እታ ምስ መሓዝኣ ጥዑም ዕላል ትዕልል ዝነበረት ሳሮን ሃንደበት ዕላላ ገዲፋ ነቲ ጽቡቕ ቁመናን መልክዕን ዝውንን ደጀን ኣፋ ኸፊታ ተመሲጣን ተማሪኻን ተወኪራ ትጥምቶ ነበረት።